انتاوي ولد سبع وبيت بزهان وكما هو قدامي تيتي امنا هاجرتنا زعلم تا ولد كتلمن مسبع الجزاء نام داسين مريم مقسم تمالالس نبرت حياوي تدو انه صلتا سميرو قدس كتولد ليق كتولد تماراماري كتولد فلاسفه كتولد طببኛ كتولد املاح عديلوالو وبصحت ورحي خوينا نعلم زلوت حدش حساب حزو زمص علته سني ميازي 5495 عامه مرات بزبن ليقواس امدا بويسا شوعته غزي تعليلو ويزرتاو كليا دوبول ودوليدن ياريد تباهيلوم ياريد إلو سميو كاهن إسحاق ياريد مالت قالي برايست قوينو قسمه زبل ترجم لهم إنه دما كم نهبي عمبابا زقسم فلتات كقسم تفطرو زهادن تماراماري ليك توليدوم سمنا انتي قريز بزح سمنا نيام حرنيا سمي سم دما مننتي يزقلل سلذي سمن تنوص تقارو سمن تنوص مريضنا نوص انت عينت سمي لنا نوص زر حرق قدس أريد بفلات يكون بزي فلات تاريخ الزاوي عم زقرو صحفتي أي تسأنن أو قندر صحفو براناتات بمتقاس بأبوء كابيا روباس تبهالي زر حرق كوش كم استولد زي صحفو اللهم قالي دما ناي قدس أريد بو أمبورم كم زخونة إساق ممهرو كم زخونة زي صحفو اللهم قالي أمون أدام أبو مخانو درسانا وانجل زو قدس أريد زبل بليك أو انتو قندر استصحفة زي تزابع تاريخ الناتاقوسو زي صحفو اللهم تقراواي صحف تاريخ إينتا لسانو ورق قبرج ورقس تنتاوي سرعة مهاليث زاونا ياريد ليك أبزبل مصحفهم دما نزي جيغا مخانو قدساريد أبو يساق مخانو جيدين دما ممهر مخاني أمزقلسهم ليك أون تقسمون نزي يراغدون قدس ياريد مسارته التولو اللون عدون أقسميو بروعة 295 عامة مرات كوابو يساق كوديو توكليا وكريستينا ايو توليدو ورحي ميازيا بحمشاي معالتي ناب عالم زمس سماياوي هافتي دك سبات كنزمر كمتهم ملائفتي ياريد توليدو تقاقسم حاولتي ناي ولدي صلوت تمنيتهم سميرو كرعات ناي عالم ممكحو خلو أملاخ ددقيمو قليسو لنا فقرو ياريد توليدو خقلس مسترو كابلو هوساس كسقرنا نبحدوش زيما كمتهم ملائختي زمسقنوو أبراما نبيت كريستيان برهان كهونا قرما ياريد توليدو أباقسم كتما ودساريد تولد لبوتا أوزي لم يمحزم نمسيم نومس كبره بولنا هو قدس ياريد تولد لبوتا شما فولي شما بيتكتنيا تبه تابوتا أدما أبزياني تزيازا حزو أنا خوينا زنيته قدس أباتا كنا هنا باولوس اندوم وزي مسرايو بدن بقرنا هنصر هينا أبي ملكت ممكن قورا لينا لهم تسفاي ومنانيرم زيا تا بيتكتين مالت تا تولد الله مدحانتو تقبرت الله زيا أخوينا زي بمولو جن بزحات قدسات نيرم مويا قدس يا جديون جون جزء زنابرة قبائل بيتو زنابرة أبزي خباب أبزي نهسا مهتوت فلقة طبب عمد هايمانوت وفلسفنا إما ليقاونت وطبيبان فلسافيان فيدل ولسان مفلقيته لسانه ግዕዝ ወልዕልና ወእመሰሮይ ነገስታት ወትህትና ጥንተ ሙላደ ወሀገረ አክሱማውያን ወአጋዚያን
ዘትጽዋዕ በልሳነ ግዕዝ أبونا على أكتسين يتباركن كالأثليك أو تتجارن زر حرق قدساريت بندابون بندانن كاونوكساتن كهاناتن سيماويانا جازيان كم زولد جليس أملنا يم نعمنت بندابون ترينا نجوس إثيوبيس ننجوس أقسماي نملكي أقسم ملكي أقسم نكادماوي إسحاق كادماوي إسحاق ننجوس زوديوس نسرغاي نسهل نحقلاي ننجوس أبرانيوس ننجوس سمرا كورستوس نتولد مدهن ننجوس انكو بحري نورؤد ساميل نداغماوي ساق دما نقدس ساريد كم زولده نفلاماي قد قدس ساريد توكيسم غليصملنا يم بندان ادما ليك كاهن ازارياس نداغماوي صادق نليوي ننفاس نحزب رأي نحزب واهين نأكين نأسراتوتين زرأي نفرسناي نسمعون يتامرين نأمبرم نأبيض دما نكريستينا ويدما تاوكليا دما نقدس ياريد كم زولدت زر أحرقاون كاب سيميتيك مخانو استفالالي درسانات يحبرون سلازي تخستها خلزو قبو تاريخ تايخ قبر اللهم أتسالين نشتي حبر يبلو قدس ياريد أبو خصم التولد أبو خصم سمزعبي تدرسات مصاحبته وانت زي ما تحفظ الدرسو أبو خصم مخانو ما أنم تمهر ليك يفولتو أيو تمحر أحد زازاو عقن كم زغستاي مسيلو منبر أو قندر أيتولدن إذا نقازي تخكل يكونن قدوس ياريد أو خصم يتولدو زورو النيو يوم هنا قدوس ياريد ما عاد يتولد هو أو قندر احنا تولدنا زلنا أمونغو حمشتنا أمونغو 409 يبأسنا 10 عامات ديفرنسا يبأسنا قندر 16 ميت لزمان كأت أوركيرا احنا نزلنا معزة تنو لزلنا كان أبزي تقرقرة له أو يتولد أخو لجو نا قدس ياريد توليدو أب 3 عامتو أبو كاب عالم تفوليو النقوط جيليون ليك كاين أزبهالني ونا يقسم حلافي يوم نايتو يتكستان حلافي يكهنات مالتيو السود محواس لزغني نعو أكوس لزغني ناو نغستمر الله قطعيا حضران نتياتو جيليون تبهال أمر تمر تجميرو وزي بيتك أتين حزاتو مسيا ود 7 عامات أبزي أخمان مودخصم ندا تمهره عاويو سبحات لآب وولد ومنفس قدوس لعلم دحنا حديرهم وممر قديوم እግዚአብሔር ይመስገን ከመ حديركم እግዚአብሔር ይመስገን دحنا መጽይኹም እግዚአብሔር ይመስገን دحنا ሀዝወደይ ሀዝወደይ ከመይነኹም እግዚአብሔር ይመስገን እግዚአብሔር ይፍታህ دحنا خاتكم እግዚአብሔር ይመስገን دحنا ديوم እግዚአብሔር ይመስገን دحنا ዲኹም ከመይነ خاتكم ቤተሰብ ኩሉ دحنا ዲዩ دحانينا እንሶም ከደحنا ديوم ጽቡቅ እግዚአብሔር ይመስገን دحنا መጽይኹም ናይ دحانينا ንዝ ያሬድ ወደይ እንዲየ ከምህሩ ለይ ትምህርቲ ለ ሒዞ የመጽ ዋይ ጽቡቅ ገርኪ አነስ እንታያ ደንጉያ ክሳዓለም ዘይተምጾ ዘይዓበዲ ኮይኑ እንዲየ ኢለ ነይረሞ ጽቡቅ ገርኪ ዘሓፍተይ كمهرية እሺ بزيا خفل ياريد ودي بزيا ها هنا والكا مهرز ودي ها هنا والكا نقرر بقى بالي سلام معلتي مصنا والك ملسنا والك قاري يا اخي እሺ زحفتي بودي جمرو سخاون ياريد نقرر سخاتكم جمر اصل
أبجلي وانت بهذا تمارتلو أو سبب كاب أفتاريك في ديال مصنع أبي وانا عليت الرقيو أفتقلو زرقنا يوجن مزمر داويت مصنع منهم كألو سلذي كون بصح عامات جري سوق كردو سلذي كأله ثم مهر دمانة إن من تعذي صنع خاننا عليه يقرفو يكاتاتلو نيرو أويو أوين هو الشدحة كفتنا يمس نشيم سماركا نايك سده إشي ቅዱስ ያሬድ መጀመሪያ ትምህርት አብይዎም ዝነበረ ይተረኸሉ ወልዑ ይስሕቅዎ ነይሮም ደተ ዘያእትውና ባሉ ተመምርውን ይግስጽዎ ነይሮም ቅዱስ ያሬድ 7 ዓመት ትፍድየል ትምህርቲ አብይዎ ንሱ ትምህርቲ ዘይተረድኦ ብምዃኑ ኣዕርኽቱ ምስኡ ሓቢሮም ዝመሃሩ ይጸርፍዎ ትመምህሩ እውን ብክልተ ወገን ሓላፍነት ስለ ዝነበሮ ሓደ ናይ መንፈስ ቅዱስ ወላዲ ምዃን ሓላፍነት ዝተቐበሎ ካልኣይ ወዲ ሓፍቱ ስለ ዝኾነ ብክልቲኡ እንዳተሰማዖ ይገርፎ ነይሩ ብዙሕ ሻዕ حانت شعب ما سقولوا نعم نعم عاوزة تطو مال خدانك خمزة جورو اسكبل ها هو بابل هو أنت خليز ولا عايز قتي من لهم عنتي أنت هاي الكاسي هو بل لك الله هو زي أخا خد كم سنة لي خانيخا نعم ما دكس دكس تصبيك لا تلك دكس يزلك هذا لا تلك دكس تلا هو بس ما وولد ومنفس قدوس هادو أملاك أمين ما حاجتك خلي الحوسي دي سهم دك سنة في سنة حتى تأهم قطع سنة تسن عطل بس نديرك الله خذ ودي كحيل جميرك بدل دفتر محاجتك أجر خوينك هاهو بدل دسنا عين لك هذا الله هو هذا مسألة نجاري لك إذا قلت من الله هو وا سمعوا اسكت صفاتكم سيركم راتكم ده تقول تهينا أنا تموت الله هو بولو ساعات أخير زمرك بولو عون السماعات اللي أنا عصوهم مسيحهم جزاهم بسيحهم نيحهم زمدك بزي تمريرو ياو مدباي ولا زي هالصورة لسيون يوزي كروايو يابو تولد أبيون سيو ناو خيط تلو ما يشرح حتى بالبوتا بسيحو يارد كهنة أمان السنة مسارة زما ካብ ከተማ ኣክሱም ኣስታት 5 ኪሎ ሜትር ንኣንፈት ሰሜን ተጓዒዝና ኣብ ታሪኻዊ ቦታ ማይከራሕ ንርከብ እዚ ቦታ እዚ ክለዓል ከሎ ቅዱስ ያሬድ ሙላዓሉ ዘይተርፍ እዩ ብፍላይ ድማ ቅዱስ ያሬድ ትምህርቲ ኣዊዎ ካብ ከተማ ኣክሱም ተጓዒዙ ናብዚ ከባቢ እዚ ጦፊኡ መፂ ነይሩ ኣብዚ ከባቢ እዚ ድማ ካብ ሓደ ሓሰኻ ተማሂሩ ናብ ትምህርቲ ዝተመለሰሉ ቅዱስ ቦታ እዩ ብዛዕባ ታሪክ ቅዱስ ያሬድ ክነልዕል ከለና እንታይ ሰሪሕ ሓሊፉ ዝብል ምስ ሊቃውንቲ ክንዕልል ኢና ስለዚ ምሳና ኮይንኩም ዘሎ ትሕሶ ክትከታተሉ ብኽብሪ ንዕድም ያሬድ ካህን ተኡመን ሳነ ማይከራህ ትበሃል ቦታ ፍሉይ ሽማ ናይታ ቦታ ማይከራህ ናብ ሰሜን ኣንፈት ናይ ኣክሱም ከተማ ሰሜን ኣንፈት ትርከብ
أبقى مسبصحي دمس سميعه تاز سمع دمس دما እግዚአብሔር ትምርትኻ ገሊጹልካሎ ናብ መምህርካ ተመለስ ዝብል ድሓር ጽቡቕ ነገር ብምስምዑ ደስ ኢልዎ ኣነ እሽተይ ደው ኢሉ ምሳንሃይ ታብኡ ማይ ነራብኣ ታዝ ህኔት ሕዝ ዝኔቶ ማይ ናይ እመቤታችን ቅድስት ድንግል ማርያምን ናይ ቅዱስ ያሬድን ተባሂላ ብዙሕ ጽቡቕ ግልጋሎት ንህዝቢ እንዳሃበት ትርከብ ጸበል أبقى ساتيو دويلو صانيحو تا ساتيو وصيو أب كرواح زبهال قوصلي تبوتاون نسوتا تصوات نسي وزحو سلا زنبرايو ماي كيراح زتبهاله ماي مالت كم تزفلت ياو تنساتيو ماي يو كروا كيراح مالت دما نايت صوات سميو أبقى خفيلو اندهالو كالي تمرت ويدما كال ملكت دما እግዚአብሔር ንቅዱስ ያሬድ አርእይዎ ኣብ ሓንቲ ዛፍ እንጨቲ ኣጽሊሉ እንተሎ ሓደ ሓሰኻ ናፍታ እንጨቲ ክወፅእ ይሙክር ይወድቕ ይጅምር ይወድቕ ሳዕ 6 ሻዕ ወዲቑ ኣንብበል ሻውዓ ናፍታ ኦም ወፂኡ ፍሬ አንትበልዕ ስለዝረአየ ቅዱስ ያሬድ መንፈስ ቅዱስ ዘኻኺሩ እግዚአብሔር ዘኻኺሩ ማለት እዩ أنا كل يوم حسخاب كاب بخندي صعري شدي سشاع ودي وبشوعي وصا أنا كل يوم داخل فتاري يقرأ أجيب للين ثم تدخل يقول صلى الزبل اللي ناتقل يصلوا حسخا تسفان تقولت شديش تجزي وليو من بالشعب يتهزد لي عفرة وليو أنا خميلة خوزين إس تسفع قرص كنات المرتكب من لسلني زيا عبي تسفى خويناتو تاني مجمريا قول تاز السمع قال እግዚአብሔር ትምርትኻ ገሊጹ ልካል ሰለስተ ሻዕያ ተናግ ተዛሪቡ ዋኔሩ ሰለስተ ምዃነን ናይ ሰለስተ ስላሴ ምልክት እየን ታቃል ሓንቲ ምዃና ናይ ስላሴ ሓድነት ያብኣተ ምህር ታ ትምርትኻ ገሊጹ ልካሎ ናብ መምህርካ ተመለስ ትብል ታዳሕሮይቱ እውን ናይ ተሓሰኻ ምልክት ግዜን ክልቲየን ተስፋ ኮይነነኦ እግዚአብሔር ታብዝ ፍጥረት እዚ ዝነኣሰ ይገብረንን በዝሕ ዚሉ ዛ ምልክት እዚኣ ሒዙ ናብ መምህሩ መጽኡ ይቅርታ ጠይቁ ናብ መምህሩ ኣትዩ እዩ ፕሮፌሰር ፊድላንድ ዝተባሃለ ምሁር ህፃናት ተወሊዶም ክሳብ ዝዓብዩ ከባቢኦም ንምግንዛብ ካብ ንኣሽተይ ክሳብ ዓበይቲ ነገራት ከመይ ከም ዝተፈጠሩ ንምንታይ ከም ዝተፈጠሩ መዓዝ ከም ዝተፈጠሩ መን ከም ዝፈጠሮም ኣብ ዝሓትሉ ፍልስፍናዊ ሓተታ ተፈጥሮኦም እናዓበየ ሓድሽ ፍልጠት ንምርካብ ኣብ ዝገብርዎ ጻዕሪ ተፈላሲፎም ሓድሽ ነገር ይረኽቡ ይብል ቅዱስ ያሬድ እውን ከባቢኡ ዝግንዘብ ምስተፈጥሮ ዝማራመር ሓድሽ ነገር ንምርካብ ላዕልን ታሕትን ዝብል ሊቅ እዩ ትምህርቲ ኣብይዎ ብጣዕሚ ሰነፍ ምንባሩ ድሓር ግን ካብ ንእሽተይ ሓሰኻ ተማሂሩ ተስፋ ዘይምቁራፅን ጽንዓትን ዘምሃረ ሊቀ ሊቃውንቲ ምዃኑ ሊቃውንቲ ካህናት ቤተ ክርስቲያን ይምስክሩሉ ድሓር ግን 14 ዓመት ምስ ገበረ ኩሉ ነገር ተገሊጹሉ 7 ዓመት ናብ ትምህርቲ እንተኣቱ እንተሎ 7 ዓመት ድማ ትምህርቲ ተይተረድኦ ዝቀረየ ግዜ ኣብቲ ትምህርትየት ኣብቲ ጉባኤ ናይ ቅዱስ ጌዴዎን ዝጸንሐሉ ክልቲአን ተደሚረን 14 ወዲ 14 መንእሰይ እንዳሃለወ እዩቲ ቡልያትን ሐዲሳትን ትርጓሚኦምን ንባቦምን ትርጓሚኦምን ዝተገለጸሉ ካብ ፊደል ብልሳነ ግዕዝ ጀሚሩ ንባብ ኩልዩ ቡልያት ይበሃል ሐዲሳት መጽሐፈ ሊቃውንት መጽሐፈ መነኮሳት ተባሂሉ በርባዕተ ጉባኤ በዝሐን ናይተን መጽሐፍቲ 81 ሕዚ ንባቦም ጥራሕ እንተይኮነን ተለ ትርጓሚኦም ብሓድሻዕ ተገሊጹሉ እዚ ግን ናይ እግዚአብሔር ተኣምራት ስለዝኾነ ወዲያውኑ እቶም ኣብዮም ዝነበሩ መዝሙረ ዳዊት ይኹን ሙሉኦም
سماني أمل هذا مصحفت بقلبها جزية كقلصلون كصنعوا من كيلو بولين حديثن بدم بغيرو تنقعو فاليتو تسفى قريت كاخي ترف حذ خم تجارو تسفى قريتنا لنا حكا ما نم حجازي انتي هالو بعلو نبعلو خمار ذخاله ليك ويم كاب نشتي فترات كاب حسخه تمرتي كم استماره الناس observational learning ويم ناي مستوعل تمرتي زبهال كم زغا سمامات زين كاب حسخه مماروس نبعلوتي قدوس ياريد سنف زي مخاني خطردا بلع مخانو كاب حسخه نبل مخنياتي ناي بعلخا ناي ممهر أبصلمات تاني اشتيدلا تلانج البرهان كرئي دخل ليك كفنا زكاة رجوي فتروا يلم براساتين مرتاحين انتوا أبرون كم يقولوا قادو يتونقوا تمارو تاتايو من يا تنوت أرات سيامتو يا لا تنوت دمو هلت نا عند مملاتي أكتاجوا لعلن تحتنا بلوز فطريلن بناي بعنا مرازقنا كم موعلتنا زصنعو تمهارو مولئن تمصو زي يصنعو جن حانت كلته كاب 4 ممصاي ابيام ازي باغزابير زمص عدل زي كونس كم زعرخان غنزابخان يو اغزابير مان كله كحسب زخل امرو ابركيتلنا يو نحنا امرنا بنزز يو افلالاي زفطر ايه مرتاو كغزابير يمطا سطوتا سايهون እግዚአብሔር ማለ ሁሉም እኩል የሆነ ስጦታ ሰጥቷል እና እኛ ራሳችንን በመናስተናብርበት መንገድ ብቻ ነው ክርስቶስ ካሙታን ተላዕሉ ኩሉ በአዳም ከም ዝመውት በክርስቶስ ድማ ህያዋን ይኾኑ ይብል በአቡነ ጎርጎርዮስ 1993 ገጽ 2 ዝተጻሕፈ ጽሑፍ ቅዱስ ያሬድ እውን ወዲቁ ዝተስአ ጥራሕ ዘይኮነስ ካብ ዝወደቐሉ ተሲኡ ምስ ኣባ ጌድዮን 6 ዓመት ተምሂሩ ድሕሪኡ ሞት ኣባ ጌድዮን እውን 10 ዓመት ተምሂሩ ንትሽዓተኦም ቅዱሳን እውን ግእዝ ዘምሃረ ተምሳሌት ተስፋ ዘይምቁራጽ ሊቀቦ እዩ مس قدوس جديوان مستممهرون أكون كوينو 6 عامات أمهيرو ليك كوينو بتحتي ممرو جديوان ناستمهاره بزح عامات مسوق مطيرو الفات موت كوينو ناي قدوس جديوان هارنا تقوى توكيو قدوس ياريد 10 عامات أمهيرو أونا بنتليون أونا ليكانوس أونا غريما أونا ماتا أونا أرغاوي أونا أفسي أونا قبا زياتهم تشاءتهم قدسان بلسان جئز عفتنا قدس ياريد قبائي قدس جديون تلا جميرم يمهارون يرم مصحفتي ترقام يمهرون يو يبالي قدس ياريد ناي سنف مقلت يخون ما إذا يعني قدس ياريد سنف يدور سيد عشنتي كن مهارون له بزغيل من قدي خوين موطيو تتاريخو سي نعنا بذمهر من قدي خوينو يموتين بر كما يلمو صنف كينو بحنت تلكم خوين نعنا كن كنا مهرلو بالحبو خسنق دخل بعلنا وعلنا كن مهرلو بزغل من قدي كن حسبن اندحر بلب سريحنا دما تعمر كن سرح من خيل زمهره ليقيو ليقاونت قدوس ياريد هاليلويا قدوس ياريد نايزيما سلتنا زيما طعم زيما عين برل بيتكريستيان تصليو بدقام عينت بنغورغور عينت بر وسم زيما عين برل قدس ياريد قدمي 1500 عامت ايو بمولو نغرات تحز صريحنا يدلنا بهال دلو موزارت نورو لغزي حزي صريح ودلو موزارت قدس ياريد زيماتات كيطف كعقب ناو تولد خحلف نحد حديو نني وعلو تمرت ملكت صريح لي نوتان ولدلنا وزوم نوتا ديوم بتم ملكت نراها
ማንም ሰብ ከይጠፉ ክትዕቆሉ ትኽእል እዩ ሓንቲ ኖታ ብምልክት ምቕማጥ ናይ መጀመርያ ሰብ እዩ ቅዱስ ያሬድ ግን ኣብ ዓለም ትዛዓበየ ዜማ ዝዓበየ ነገር ዝገደፈ ኣቦ ቅድምን ሞዛርት ቅድም ተው ዓለም ፈላጣት ዝበሃሉ ናይ ሙዚቃ ሰባት ቅድሚኦም ዝነበረ ናይ ዜማ ኣቦ ዝኾነ መንፈሳዊ ዜማ ዝፈጠራ ኣቦ ሞድማ ኸነ ምልክቱ ምሂዶም ዝበሃሉ ንሞዛርት ኖታታት እውን ኖታ ካበይ ወሲዶም ከም ገይሮም ድሕሪልካ ካብ ናይ ቅዱስ ያሬድ ስልቲ አቀማምጣ ዜማ አተዓቃቅባ ዝብል እምነት ይዘለን 30 ዓመት ብዝመልኦ ጊዜ ሓደ ጎበዝ ነይሩ ነታ እተሓፀያ ሕፂቲ ይብልዩ ከምዚ ተዘራርባ ሪኡ ናይ ንዴት ዓይነት ሓዲርዎ ነቲ ሰብኣይ ክቀትሎ ሓሲቡ ነይሩ ሰለስተ ዓዋፍ ግን ብስላሴ ኣምሳል ተገሊፀል ያሬድ እንታ ነፍስ ትቀትል ከነት ይሕሸካ ሕደግለን ብልሳነ ሰብ አነጋጊረንኦ ድንግጹ ተመሊሱ ናባኻ ኢና ተላኢኽና መጺና ካብ ሰማያት ካብ ጽርሐ አርያም ንዓተን ምክትታል የገለፈን ድሕደሪኣትን እናተኸተለ ተኸደነሳት እናበረራ ናብ ሰማያት እንደገና ናብቲ እንቲ አርጋ ትብልዋ እወን ንሱን ተመሲጡ ናብ ሰማያት ኣብ ሰማያት ብተመስጦ አሪጉ بسلسة عواف مثالي جيرو خويت منطقو ناب صرها أريام بمخياد ناب صرها أريام ناي ملائكة زيما زخانة آدم يسقو أب سماي جتا أم منورو تأميت اندهالوي ملائكة بربعة مآذن كويوم قدوس انداولو بطعم زيمان تمسجنو سميعو ريو ملائكة ليك أنا ملائكة إسرائيل رأيت كأنا سماي زم كلهم ملائكة نامسكنوا سمعوا كل مسكنا سمعوا أو جيتا شاو دياقون ينير قدس ياريد كم تم حواريات بقطتا تفتار እግዚአብሔር አምላክ ክህነት ተቀቢሉ ናይ ቅስና ክህነት ተቀቢሉ ብድሕሪኡ ትዝረአዮ ዝሰምዖ ጥዑም ዜማ حيزو نابزا مريت هزي أوريتو نابز مدري مستمرسون تقليصلو ساعة عواف مسؤول يتفليان بس قل له صلي جديا لقنا أبزي مرادك قال تعري إعلان ولون قدمتي مرادك قال بيتقطيني بانيرو تبو تاسمو انت قدوس ياريد زي ما اوز قل له صلو قن مرادك قال تبعيلو اتمرادك قال قدوس ياريد زيما زدرسلو مالتي أبرها صباها زسرحوه بعد 13 بيت مقدس تعسر تخلت شدشته ناو كلتي غونن يمانن صغامن تماخر ناي صيون 13 بيت مقدس أبرها صباها سرحوه طعم سفيح ينيرو تي برو تي مكاويو كسع زي مرادك قال زبصح ابزيا حز نريا زلنا كل شعزا مهلا دو تبللا تاوت دو زبلا ابا دويلو بتطعم زيما عزيمو المرادك قال له زلنا هليل على هليل على ولد هليل على منفس قدوس قدامي هذا يون سماء سرر وداغم ارأي ولا مسيه ذاك ما يقبر قبر على دفترازيل بزي اريام تبار زي بزي اجمرو ابزي اخوي نفتا مرادك قال كوينو قدس وبصي سبيتو وقت افتا مرادك قال كون قدامي حال صيون سماء سرر وداغم ارأي ولا مسيه لعب هاليلويا لولد هاليلويا ولمنفس
ቀዳሚሃ ለጽዮን ሰማየ ሳረረ ወበዳግም አራዮ ለሙሴ ዘከመ ይገብር ርግራ ለደብተራ ኢሉ ጀሚሩ ዛምስጋና ዚአ አርያም ኢሉ ሰይምዋ አርያም ማለት ድማ ሰማይ ማለት እዩ ኣብ ሰማይ ዝሰማዕኽዎ ጥዑም ዜማ ክብል እዩ አርያም ኢሉ ዝሰየሞ ሃፀይ ገብረ መስቀል ንሱ ናዘም ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ናበለ ከዝምም ተለስ ብዙይ ወንኦምስ እትሽኻሉስ ኣብ እግሩ ተሸኺሉ ንሱ እውን ከም ተሸኸለ ዘይፈልጥ ብተመስጦ ኩልቲኦምስ ዘይፈልጡ ምስ ተወደ ታዕና ኮይና ኢሎም ትፈልጡ ክንዱ ዝኣክል ጣዕሚ ናይቲ ዜማ ወሲዱስ ናይ ምምሳጥ መጨረሽታ እዚ ዝኣክል ሞያ ኣለዎ ማለት እዩ ንዓኻስ ካብ ዝኾነ ወሲዱስ ኣብቲ ዘለኻዮ ዘይኮንካስ ካሊእ ዓለም ዘርኢ ኣቦ ሊቅ ቅዱስ ቃለ ትምህርቲ ተባሂሎም ካብ ዝፅውዑ መስተጋብእ ኣርባዕት አርያም ሰለስት ይባሃሉ እዚኦም ተደሚሮም ኩሎም ቃለ ትምህርቲ ይባሃሉ ውዳሴ ማርያም ዜማውን ሓዊስካ ቃል ትምህርቲ ይባሃሉ እዚኣቶም ቤተክርስትያንና መንፈሳዊ ስርዓታ ሰማያዊ ብዝመስል ትንፈልጦ ኣብዚ ዓለም ንሪኦ ነገር ዘየለ ኣብ ዓለም ዘየለ እንድሕር ኮይኑ ካሊእ ዘሎ መራፅ ሰማያዊ እዩ ሰማያዊ ዝኾነ ስራሕ ክህልዋ ናይተን ዜማ ዓይነት ሰለስተ ነይሩ ግዕዝ እዝሊ አራራይ ሰለስተ ዓይነት እዮም እዚኣቶም ብስላሴ ኣምሳል ተንዕዋፍ እናነገርኦ እናረድኦ ሓደ ሓደ ዝተበለዉ ንሳተን እናረድኦ ዞም በዚኦም ሰለስተ ዜማ እቲ ዜማ ኣቀናቢሩ ደሪስዎ እዩ ሓደ ግዕዝ ይበሃል ንሱ ብኣብ ይምስገን ናይ ወልድ ምሳሌ እዝሊ ናይ መንፈስ ቅዱስ ምሳሌ አራራይ እዚ ሰለስተ ዓይነት ዜማ ኩለን ዜማታት ካፍተን ናይ ቅዱስ ያሬድ ግዕዝ እዝሊ አራራይ ኣይወፅን ኣብ ዓለም ዘሎ ዜማታት ሙሉ ተፈላለዩ ኣለዎም እዚኦም ሕዚ ኣብ ከመይ ኩነታት ኢና ትጥቀመሉ እዛ ቤተክርስትያን ኩልኦም በብሰዓቶም በብክትያቶም ኣብ ቤተክርስትያን ኩልኦም ምስጋና ንእግዚአብሔር ይቐርበሉ በዚኣቶም ምክንያት ንእግዚአብሔር ነመስግነሉ ስለዚ ሰዓት ኣለዎም በብተራ እንኾኑ በብሰዓቶም ኩልኦም ይበፅሑ እዮም ኣብ ቅዳሴ እዩ ግዕዝ ዝቅደሰሉ ወቅት ኣሎ እዝሊ ዝቅደሰሉ ወቅት ኣሎ እምበር ተኻሊ ናይ ቃል እግዚአብሔር ቤተክርስትያን እናገልግለሉ ሰለስቲኡ እውን ብሓደ ግዜ ዝበሃለሉ ኣሎ እዩ ማለት እዩ ሰለስቲኡ ግዕዝ እውን ትብል እዝሊ እውን ትብል አራራይ እውን ትብል ማለት እዩ ቶም ግዕዝ እዝሊ አራራይ ዝበሃሉ ነናይ ባዕሎም ቀለም ተሓደ ናይ ተሓደ ንኣብነት ግዕዝ ኢሎም ዝጅምርዎ ጀመረ ግዕዝ ታያ ሓፂር ዜማ ደረቕ እዩ ኢሉ ሓፃር ዜማት ኢላ ቁርፅ በለ ዘየዚም ንኣብነት ግዕዝ ተልና ናይ መጀመርያ ናይ ዘወረደ ናይ ጾመ ድጓ እንተልና ሓዘ ዘወረደ እምላእሉ አይሁድ ሰቀሉ ወሚመእ ያእመሩ እግዚአ ኩሉ ዘየሃዩ በቃ እዚ ግዕዝ ከምዚ ዓይነት ዜማ ዘለዎ እዝሊ ድማ ፍርቂ ትውስኽ ይብሉ ኣብዚ ቶም ሳይንስ ናይ ሙዚቃ ዘምህሩ ድማ ፍርቂ ትውስኽ ሓንቲ ካብኣ ተደረበት ይብልዋ ድማ ወለድና ድርብ ዝበለት ካብኣት ሓንቲ ዜማ ትውስኽ እዝሊ እንተልና ኩለይ ንኣብነት
አልጸቀሳውል ሀገረ ደማስቆ እንዳለውን እዚውን ብእዝሊ ይኸይድ አራራይ ድማ ጭልጥ ዘለም ማሕዘኒ መረረይ ስቂሉ ቦቅባቅ ንኸብድኻ እውን ስርቅርቅ ዘብል ክመስጠካ ዝኽእል አራራይውን ድልዋኒክሙ ንበሮ እስመ ኢተአምሮ ጊዜ ይመጽእ ሃዳስ ባለቤት እመይሰርከ ወእመይ መንፈቀ ሌሊት ወእመይ ጎሃ ጽባህ ድልዋኒክሙ ንበሩ እዚውን አራራይ እዚ ከምዚ ኢሉ ዝተመሃዘስ ቅድሚ 1500 እዩ ክበሃል ተሎሲ ምናልባት ደቂ ሰባት ናይ ባዕልና ስለ ዘይንኽብር እምበር ልዕሉ እዚ ፍልጠት የለን ልዕሉ እዚ ናይ ዓለም መጽሓፍቲ ከምዚ ገይሩ ዘቐመጠ ሊቅ የለን ኣብ ዓለም ምስ ቅዱስ ያሬድ ዝወዳደር የለን ናይ ምስ ቅዱስ ያሬድ ዝወዳደር የለን ሙሉእ በኩልሄ በዚኣ ይጎድሉ ዘይትብሎ ካብ ህፃን ጀሚሩ ክሳብታ ዝኣረገ መምሃሪ ሁሉ ነፍሱ መላለም ምሕረቱ እግዚአብሔር ተራድአነ በዕፀ መስቀልከ ደምረነ አሉ ምስለ ኩሎሙ ቅዱሳኒከ መሰሉ ከፋፊሉ አዘጋጂው አስተኻኺሉ እዩ ገዲፉልና ኸይዱ ቅዱስ ያሬድ ሃሌሉያ ዘበመስቀሉ ተቀነወ ወበነቢያት ተሰብከ መላእክት ወሊቃነ መላእክት ሰብሕዎ ኪያሁ ንሰብክ መድህነ ማህሌታይ ቅዱስ ያሬድ እቶም ዝደረሶም 12583 መዝሙራት ዜማኦም ንኸይጠፍእ ምልክት ዜማ ዝኾነ ኖታን ምልክት ኖታን ስለ ዝገበረሎም እዮም ንልዕሊ 1500 ዓመታት ዜማኦም ከይተቐየረ ዘበን ካብ ዘበን ዝሰጋገሩ ዘለዉ ይብል ኣብ መጽሔት ወይን ዝተኸተበ ጽሑፍ ጸሓፍትን ተመራመርትን ስራሕቲ ቅዱስ ያሬድ እውን ነዚ እዮም ዘራጉዱ All the great composers are after the 16th century. But there was not only the earliest, but the earliest great African composer. ቅድሚ ሻርሻይ ክፍለ ዘመን ዓብይ አቀነባባሪ ሙዚቃ ተኸሲቱ እዚ አፍሪካዊ መቀነባባሪ ሙዚቃ ቅድሚ 1000 ዓመት ዝነበረ ቅዱስ ያሬድ ይባሃል A man 1000 years before them. His name is Saint Yared. ምስጋና የባዓለም ዜማ ዝባሃል ምንም አይነት እግዚአብሔር ስለዚህ ፈቀደ ግን በቅዱስ ያሬድ አቢሉ ንህዝብ ሁሉ ክግለጸሉ ክፈልጦ ገይሩ እግዚአብሔር ለይቲ ቃትሪ ለይቋረጽ ምስጋና እዩ ለይቋረጽ ዝማሬ እዩ ጊዜ ክስዕሮ ለይኽእል ጊዜ ክልውጦ ለይኽእል ስብሃተ እግዚአብሔር ሂውናሎ መደባይ ወርዒ ባቲ ትዝታ አንቺ ሆየን አምባሰልን ዝባሃሉ ቅኒታት ኢትዮጵያ ጥራሕ ዘይኮነስ እቶም ብንሞዛርትን ቢትሆቨንን ተማሃይዞም ተባሂሎም ዝትረኸሎም ሸውዓተ ቅኒታት እውን መሰረቶም ቅዱስ ያሬድ ምዃኑ ቅድሚ 1500 ዓመታት ብቅዱስ ያሬድ 8 ቅኒታት ተማሃይዞም ብድሕሪኡ ብደቂ መዛምርቲ ቅዱስ ያሬድ ዝተወሰኹ ክልተ ቅኒታት ሓዊስካ ብድምር 10 ቅኒታት ዝመሃዘ ቅዱስ ያሬድ ምዃኑ ሳሙኤል ዝናቡን ገብረ ስላሴ ገብረ መድህንን
The Role of Saint Yared ኣብዝ መጽሓፎም ተሰኒዱ ይርከብ ስለዚ ቅዱስ ያሬድ ኖታታትን ምልክት ኖታታትን ዝመሃዘ ፈላማይ ኣቦ ዜማን ሙዚቃን ዓለም እዩ ቅኒታት ወይ ኖታታት ይልዎም በዘውናው በቤተ ክህነት ግን ዘም ይዘት ጥረት ገለጽ ባለው ከመይ ይጥቆመለም ነው ቅዱስ ያሬድ ሽዑ ጊዜ እንዲያውም ምልክት ዳሕርዮም ሊቃውንትና ሳፍሐው ዝወሰቡ ወንበር በቅዱስ ያሬድ ጊዜ እቶም ኖታት ምልክታት ይዘት ድፍአት ደረት ጭረት እዚኣቶም ዝመሳሰሉ ይጥቀመሉ ነይሩ ጊዜ እዚኣቶም ግን ሸውዓተ እዮም የሞንተውን ይባሃሉ እዮም ስለዚ በዚኣቶም ይጥቀም ነይሩ ካብዞም 10 ምልክታት ዝበልናዮም እቶም ክልተ ድርስን አንብርን ዝተባሃሉ ወይ ማድርስን አንብርን ዝተባሃሉ ናይ ፍሉይ ቅርጺ ዝሓዙ እንትኸውን ከምቶም ካልኦት ናይ ዜማ ፊደላት በተመሳሳላይነት ዝየሙ አይኮኑን ዜማ ድምጽ የብሎም ድርስ እንውሎ ቃሉ ወይም አገልግሎቱን ታይካም ልመስል መንፍላጥ እምበይ አዚምካ ወይም ዜማው አዚምካ ለዚ መስል ይካትልውጦ ቃል ይሆነ አንብር እንደውናይ ከምኡ እዩ እንግዲህ ወታሚረ ሲላሆን ይላይ ጭረት እናደርጋለን ሌላም ማቋም ምልክት ይኖረው ጭረት እናደርጋለን ይውህ ሄላይ ደሞ ረክርክ ይሄ ይባላል ማየ ህይወት ትላይ ደሞ ይዘት ኢየሩሳሌም አንበር ወተ አሚ ወእተ ሲልደማ ወእተ ሲልደማ ወላይ ደሞ ደረት አሚረ ይና አሁንም ደሞ ነላይ ደሞ ደረት ይናግስ ሎሙ ለሰማ ማለት ደሞ ጭረት አሃ ዱ እግዚአ አሃ ሲል ደሞ አሁንም ደረት መጣ አሃ ዱ እግዚአ ብሔር ደሞ እንቅጥቃት ወአሃ ዱ ስሙ አሁንም ደሞ ስሙ ሲል ደረት ወአ ሲልም ደሞ ደረት ነው ወእተ ይላል ደሞ ወእ ሲል ደሞ አሁንም እላይ ደሞ የውስጥ የጉረሮ ርክርካላል ወእተ አሚራይ አሚ ሲል ደሞ ድፋት አሚራይ ይላይ ደሞ ጭረት ይሆቦሙ አስቦሙ አስቦ ሲል ደሞ አላይ ደረት ይሆናል አስቦ ቦላይ ደሞ ይዘት ይሆናል አስቦሙ ዘአ ሲል ደሞ ዘ ሲል ደሞ ይዘት ያስፈልጋል ዘአ አላይ ደሞ ጭረት ያስፈልጋል ዘአሰፈወሙ ለበእንቲ አው ሲል ደሞ አሁንም ደረት መጣ እንትን ድፋቱ በቃ እንደዚህ ድፋት ቁልቁል ነው ቁልቁል መሆኑ ደሞ ያክሊል ወሰክ ምሳሌ ይዘት ልንውሎ ነጥቢ ልመስል እዩ ድፍአት እንውሎ ቪ መሲሉ ልغረጽ በሐጺሩ ልغረጽ እዩ ኺደት ይበሃል ካም ሰረዝ ነገር ኮይኑ ልغረጽ እዩ ርኽርኽ ልበሃል ነጠብጣብ መሲሉ ተደጋጊሙ ብጎረሮ ልዝየም ደጋጊምካ ካብ ክልተ ሰለስተ ላዕሊ ልኾኑ ድግግሞሽ ትነብሩ ይርኽርኽ ልበሃል ደረት ሓ መሲሉ በሐጺሩ ልጽሓፍ እዩ ቁርጽ ልበሃል ዜማ ክትሕጽር እትጥቀመሉ ምልክት እዩ ቅንዓት ልበሃል ዜማ ጎረረኻ ኣቕኒዕኻ እተዚመሉ ምልክት እዩ ጽሕረት ወይም ጭረት ልልዎ ዝለውናይ ድምጽኻ ዓው ቢልካ
للعلي وصيخا اتزيمو زيما ايو درس البهال شع مجرشا بلوسلوس زيما اتزيمو نغريو انبر لاو خالي ويم لاو جرات لاو درسي لاو خالي لاو تيغركا كامل الله تقمط ازيما يا تقال كامل الله تقمطا لازم بحصيرو زي يمثل كابتنتاوي سرعه ماهليه زاونا ياريد زبل توسد زبل مصحف توسد ايو عسرت دين تشعت ملكتات درسي انور زبحال ازياتن بمولان زياتن كما بقى افتاب زيم كايا زيما افكالي بوتاون ساعه تركب افكالي قنكم كما خاتركب تملكتات ماتو سيلكا بزفقد اختزيمو بزفقد اختبولو يتخيل ناي بعلخا زيما اختوصلو يتخيل بتنسو زحبنا ግን እንዳተወራረደ ደሞጽ ያለው ድፋት ሂደት ቅናት ይዘት ቁርጥ ጭረት ከርክር ደረት አንብር ሰረዝ حدين نني معلن زي ما جيروس نوتا أميتو نوتا مالتكو حذا بينورسي نوتا أم مهرو صحف موسيقى أو ورقة كتصحافي غيل بنوتا ملكتات ريو نعملت قمر مهوى ويدما فورمولا نقول بالانجليزيه بتي فورمولا خاص زخونه معريت ويدما اوكيجن نقول بالانجليزيه تتوايوكا بتي فورمولا نسو تخاخت تسرع معك اني لك خمو دما قدوس ياري بتم ملكت نجر بتم ملكت زقمطلنا اذن تخوينو عراراين تخوينو ويدما ግእዝን ተኮይነት ዘይማ ባአቶም ፈሊና ነዚህ ሞቶ ሀብጽፍ ተተመልክቶ በኡግርና ነዚህ ማለት ነው ስለዚህ ዳህራይ ንዝመጹ ንሞዛርት ለምሳሌ ናይ 18 ክፍለ ዘመን ሰባት ዮም ቢያንስ 200 ዓመት ከባቢ ናይሎም 200 ዓመት ገደማ ማለት ስለዚህ ኢትዮጵያ ጥራት የሆነ ዜማዚ ናዓለም ዘፋለጠ ነገር ግን ክንድት ዝሰረፈ ግን ዘይፈለጥናዮ ዘይመርመርናዮ ዝጸናሰውዮ ቢዜማ መዳይ ማለት እዝኮ ቅዱስ ያሬድ ንሶም ቅድሚ 100 ዓመት ቅድሚ ሓደ 200 ዓመት ዝስራሕ እዚ አጠናቂቁ ወዲኡ ይخفቢሉ ንዓለም ናብ ቤተ ክርስቲያን ጥራሕ ስለተወሰነ ነበር ንዓለም ዘበርከተ ሊቅ እዩ ቅዱስ ያሬድ ዞም ኖታታት ንሎም ዘለና ማንኛውም ዘመናዊ ሙዚቃ ኣብዚ ሀዝ ዋን ማለት እዩ ካብቶም ሰለስተ ዜማታት ወጻኢ ከም ዘይሆኑ ስለዚህ ኣብ ሀገርና ዘለው ዘመናዊ ሙዚቃ ለምሳሌ ባቲ አንቺሆዬ ትዝታ አምባሰል መደባይ ወርዒ ገለ ዝበሃሉ ናይ ዜማ ዘመናዊ ሙዚቃታት መበገሲዮም ቅዱስ ያሬድ ከም ዝኾነ እዩ ዝእመን ማለት እዩ دحروت لقاونتي زيماو مس بزوح زيما زمساسل إنا مرصو ملكتات أداليوم يوم زياريد لدالو خامللو خوينو مسكالت زيما مس زيما لمساسل مخسن نولا مالتيو نعبنات سلام ليكي لبل زيما أبزوح زيما يلركب أبزوح مسل زيما يلركب سلازي سلام ليكي بقدم بيت እግዚአብሔር አጥመቀ ናሁን ዚየኑ ዝውሉ ዜማታት
هم أبنت متقاسي كاليو سلام لكي نمالت لكي لبل فيدال الصحاف أفت لعل لدلا خزيام لدلا زيما أو لعليو التخاخل كا الصحاف بكر ما بيتها نمالت بي تفيلي الصحاف أطمك كا لبل أو لعل زيما الصحاف ناهون زينو لمالت رمو نا لبل الصحاف زينا تبهاله اتزدلا ملكت اب راسي اتززيم قال بتنقاقي الصحاف بتنقاقي اندحر لي تصحيفو خزيه ما يكالي بدحري بتلعلق او تجن دحري قدس يارد እንደገና ታብዘርም ታብት መጻሕፍትን ታብት ቀለማት ናበሉ ተመልክት አስፋፊهم يوم ተጀመረ ግን በቅዱስ ያሬድ ዚያቶም ግን ተመልክታት በጨረት በደፋት በደረት በይዘት በዙር በአንወርና በለ بوجي يقنا ورنيرو أما جرشة الصحاف لقبوه أما جرشة أنور لبهال ملكت أما جمر يقالي صحافي أفتح ما جرشة آيات الصحاف درس ون كام ويو اتون كانت ملكتات أما جمر يالخون ملكت الله أما آخر لخون ملكت لغمت ملكت الله أما جرشة لغمت ملكت الله زي يتنكاك إلى دليل بحر الله زي ندحر كوينو بتغكل كزيا مكاليو ندحر لي كوينو جن أصقام يخون لخيل هرمت بتعمل تقرب بتعمل سحب زبله بتعمل وعي زبله زقرم ناي نوتاتات من الوقت مرقد ذلو ولو مرقد نقص مرقد زحل زبله خاو وسخت بل خاو عوي طفعت اليوم زتفلاليو نهر هرمتاتيوم اتي خورن تطناطلن اتي مقميان توهيدو تسافيتو نني يوعلو ريتو محليو زخيل نظام ملكتات بدحرناي شوعات عامت صقاعري زدالوهم اب تدباب مريم ابز بحال بوتا خوينوم دغواي مهرو نبرو አዛዝ ጌራን አዛዝ ራጉኤልን ዝባሃሉ አኽሱማውያን ሊቃውንት እዮም ዘም ሊቃውንት ዚያቶም አኽሱማውያን እዮም ነገር ግን ይነውሩልን ነወሩ ቦታ ተድባበ ማርያም እዩ ኣብ ታሪከ ነገስት ዘአክሱም ተሰኒዱ ልርከብ ሓቂ እዚ እዩ ማለት እዩ ቅዱስ ያሬድ ብርክት ዝወሉ መጽሐፍቲ ድርሳናት ስነ ጽሑፋት ዜማ ደሪሱ ንወለደ ሰጋጊር እዩ ካብቶም ዝጽሐፎም መጽሐፍቲ ድጓ ጾሞ ድጓ ምዕራፍ ዝማሬ መዋስእት ዝጥቆሱ ምዃኖም የነታ ልሳነ ወርቅ 1997 ገጽ 23 ሰኒዶም ይርከቡ Besides spiritual books and articles, he is a person who wrote philosophical ideas. ቅዱስ ያሬድ አፍሪካው ክልስ ሐሳብ ዝሓዘ መጽሐፍ ጽሒፉ Fourth, he is a songwriter. He gave the notes to the tunes that he created. ታውቆት ይልግን ንሙሉም ድጓ ጾመ ድጓ ምዕራፍ ዝማሬ መዋስእት ደሪሱ ተብደረሱ መጽሐፍቲ እብቶም ጽሐፎም ትብለም ዘለኻ እዚኣቶም እዮም እዚኣቶም መጽሐፍቲ እዮም ማለት እወ ካው ግን እዚኦም ግን ብዙሓት ብራና ባዚሕዎም አቡዘ ለነሱም ዝኻለ እዮም ድጓ ንሱ ዝኻለ እዩ ጾመ ድጓ ንሱ ዝኻለ እዩ አውሽጥ ድጓ ወኖ ይርከብዩ ታው ድማ ምዕራፍ ኮሚኒን ወይን እዩ ዘማሬ መዋስእት እዚኣቶም በበንቶም እዮም በበንቶም ተጠረዙ እዮም ድጓ ጾመ ድጓ ምዕራፍ ዘማሬ መዋስእት ዝባሃሉ እዚኣቶም ሓሙሽተ እዮም መጽሐፍቲ ደሪሱ ንኣመላእ በኦርቶዶክስ እንኣምን ብግእዝ እነዚህም ቤተ ክርስቲያንና ነግልግል ኣብ ዘበርከተልና ወላዲ እዩ ማለት እዩ ትድጓጉን ኣብ ሰለስተ ይኸፊልዎ
ዮሐንስ ፋሲካ አስተምህሮ ፋሲካ ይሉ ኣብ ሰለስተ እዩ ወፊልዎ ቅዱስ ያሬድ እዚውን ወቅቱ ተመስከረም ክሳዕ ታህሳስ ታውኡ አስተምህሮ መሪሹ ፋሲካ ጀሚርካ ክሳዕ ክረምቲ ናብ መስከረም ጽጋዕ ማለት እዩ ካብ ቡሊን ሐዲሳትን ካብ ሊቃውንትን ካብ መነኮሳትን ዘይወፀ ከፍቷና መጽሐፍትና ከይወፀ እግዚአብሔር እናመስግነሉ እዞም ተፈላለዩ መጽሐፍቲ ብግዕዝ ብእዝል በአራራይ ገይሩ ደሪሱ ስለዚህ ቅዱስ ያሬድ ንዓና ብፍላይ ንተጋሩ ጥራሕ ዘይኮንስ ንዓለም ሕድ ነገራት ካብ ቅዱስ ያሬድ ዘይተወሰደ የለን ሙሉእ በኩልህ እዩ መጽሐፍቱስ ሓደ ዩኒቨርሲቲ ሙሉእ እዩ ሓደ ዩኒቨርሲቲ ዝተፈላለዩ ፕሮፌሰራት ዝተፈላለዩ ዶክተራት ዝተፈላለዩ መጽናዕቲ ሪሰርቸራት ምናምን እዮም ሪሜርስ ዝገብርዎ በይኑስ መጽሐፍቱስ ዲግሪ ክትማሃረሎም ትኽእል PhD ክትማሃረሎም ትኽእል ፕሮፌሰር ክትኮነሎም ትኽእል መጀመርያ እንታይ ትማሃር ካብኡ እንታይ ትማሃር ክሳብቲ ፕሮፌሰር ከብፅሕካ ዝኽእል ናይ ሞያ ብቕዓት ክትውንን ዝኽእል ሓደ ሰብ ዝደሪሱ ኸይዱ እግዚአብሔር ዘማን ትገልጸሉ እንተሎ ታፍቶም መጽሐፍትን ታፍ 80 አሃዱ መጽሐፍት ታብ ሙሉእ መጽሐፍ ቅዱስ ማለት እዩ ዝወፃ ይኮነን ሓደ ግዜ ንሕና ስንፍናና ንዓለም ዘበርከቶ ንቅዱስ ብዛዕባ ቅዱስ ያሬድ ብዛዕባ እንታይ ኢና ክንዛረብ ብዛዕባ ሓንቲ መቆምያ ዓለም መዛረብ ብዛዕባ ዜሙ ዓለም መዛረብ ብዛዕባ ስነ ጽሑፉ ናይ ግዕዝ ቋንቋ ናይ መጀመርያ ጸሓፊ ተባሂሉ ብስርዓት 4 መጽሐፍቲ 5 መጽሐፍቲ ካልኦትን ወሳሲካ ክንደይ ኣጣቂሱ ዝጸሓፈ ክንደይ ለም ክንዛረብ ክንዲ ቅዱስ ያሬድ ኣብ ዓለም ሙሉእ ብኩልሄ ዝኾነ ነገር የለን ብምንታይ ንዛረብ ዝበልኩ አንተውን ስለ ቅዱስ ያሬድ ክትዛረብ እንድሕር ኮይንካስ ሓንቲ ርእስቲ ብዙሕ ተዛረበና ስለ ትኽእል ቅዱስ ያሬድ ኣብዚ ዝደረሶ ድርሰት ስለተፈላለዩ ነገራት እዩ በተለይ ስለ ሰላም ዳርጋት መጽሐፍቱ ዝበዝሕ ስለ ሰላም እዩ ስለ ጾም እዩ ስለ ጸሎት እዩ ስለ ምጽዋት እዩ ስለ ፍቅሪ እዩ ስለ ፀሓይ ስለ ወርሒ ስለ ከዋክብት እዩ ስለ ደመና እዩ ስለ ሰማይ ስለ ምድሪ እዩ ዝጽሓፎ ዝደረሰ ብሙሉ ኣብቲ መጽሐፍ ቅዱስ ቀጥታ ኸይድካ ቡሊ ከይድካ ትረኽቦ እዩ ኣብ ሐዲሳት ከይድካ ትረኽቦ እዩ ተናይ ቅዱስ ያሬድ ካብ ወፃኢ ይኸይድ ታብ ወፃኢ ማለት ናይ እመቤታችን ከም ምስጋና ከም ልዕልና ናይ መላእክት እንታብ ድርሳናቶም ንቅዱሳን እንታብ ገላቶም እና ምጽአ ድማ ንኹሎም ደሪሰሎም ዜማ ስለዚህ ተደረሰ ዜማ ድርሰት ሐዲስ እንተይኮነ መጽሐፍት መሰረቱ መጽሐፍት እዩ 12 13 14 ዓመት ይውደልካ ናይ ቅዱስ ያሬድ ትምህርቲ ብሙሉ ጠንቂካ ሊቅ ክትበሃል ሊቃውንት ክትበሃል ከም ናይ ያሬድ ናይ ከም ቅዱስ ያሬድ 12 ዓመት ሙሉ ዩኒቨርሲቲ ቦይኑ የዝለካ ዘለኹ ናይ ቅዱስ ያሬድ መጽሐፍቲ ብሙሉኦም በይኖም ዜማታቶምን ትርጉሞም ሕድሕድኦም ንምምሃር ስለዚህ ንዓለም ዘይበርከቶ ነገር የለን ንዘመናዊ ትምህርቲ መሰረት እዩ ማቴዎስ 10:14 ታይ መጽኦም ከየሰተኹም ተዳሊኹም ጽንሑ ብሽመይኩም መጽ እዮም ዝብል ታሪክ ተዓንቶ ዘዚምኮ አራራይ ደልዋኒኩም ነበሩ እስመ ይተአምሩ ጊዜ መጽሐዳስ በአለ ቤት ተዛገጅኹም ተዳሊኹም ጽንሑ ሞት መዓዘ ከም ዝመጽእ ኣይትፈልጥዎን ምሸት ድዩ ፍርቂ ለይቲ ድዩ ንጉህ ድዩ መዓዘ ከም ዝመጽእ ኣይትፈልጥዎን ተዳሊኹም ንስሓትኹም ተዛጋጅኹም ጽንሑ ኣፍታ ወንጀልውን ከመይ ኣትብል ፍታ ወንጀልውን ታናይ ወንጀልና ምጽእ ናብ ዜማ ቀየሩ ዝሰርሖ ወላዲና እዩ ቅዱስ ያሬድ ስለዚህ ታብ መጽሐፍ ዝወጾ ነገር የለን ቅዱስ ያሬድ ግን እናዜመ እናተርጎመ ጽፋፊሑ ምስጢሩ መሳጢሩ በዜማ ደሪስዎ
ሰውነት እውነት እልሃለሁ እውነተኛ ያልተወለደ እግዚአብሔርን መንግሥት ያይ ዘንድ አይችልም አለው።